በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ቅዱሳን ወአምላከ ኩልነ ለዘአብጽሐነ እስከዛቲ ሰዓት። ቀድሞ ኩለን ልዕሊ ኩሉን ሕያው እግዚአብሔር አምላኽና ናይ አቦታትና አምላኽ ናትና እውን ናይ ኩላትና አምላኽ ብምሕረቱን ብረድኤቱን ሓልዩ ክስካብ ዝዕለት እዚ ብሰላም ብጥዕና ስለ ዘብፅሐና ክብርን ምስጋናን አምልኾትን ውዳሴን ንስሙ ንሕዚ ንዘለኣለምን ይኹነልና። ከምኡ ድማ ንሰኣሊተ ምሕረት አንቀጸ ብርሃን አማላዲትና ቅድስተ ቅዱሳን ድንግል ማርያም እግዚአብሔር አምላኽና ብዘኸበራ መጠን ክብርን ምስጋናን ይብፅሓያ። ኩሎም ቅዱሳን ኩኑ ቅዱሳነ እስመ አነ ቅዱስ ብዝበሎ ሕያው ቃል መሰረት ንሱ እግዚአብሔር አምላኽና ቃል ኪዳን ዝተቀበሉ ቅዱሳን አቦታትና ነቢያት፣ ሐዋርያት፣ ጻድቃን፣ ሰማዕታት እግዚአብሔር አምላኽና ብዘኽበሮም መጠን በብማዕርጎም ኩሉ ክብርን ምስጋናን ይብፅሓዮም። ናይ ኩሎም ቅዱሳን አቦታትና አዴታትናን በረኸቶም ረድኤቶም ድማ ምስ ኩላትና ህዝበ ክርስቲያን ኩሉ ግዜ ይኹነልና አሜን። ዝተኸበርኩምን ዝተፈተኹምን ኣብ ዝተፈላለየ ቦታ ኮይንኩም ነዚ መንፈሳዊ መደብ እዚ እትከታተሉ ዘለኹም ክቡራትን ክቡራንን ሊቃውንተ ቤተ ክርስቲያን አዕይንተ እግዚአብሔር አቦታተይ ካህናት ላይካነ ምስጢር ስዩማን እግዚአብሔር አሕዋተይ ዲያቆናት ምእመናን እግዚአብሔር አቦታተይን አዴታተይን መናእሰያት አሕዋተይን አሓተይን ከምኡ ድማ ናይ መንግስተ ሰማያት ምሳሌ ኣብነት ዝኾንኩም ህፃናትን ኣብ ዘለኹም ቦታ ኩሉ ሰላም እግዚአብሔርን በረኸት ናይ ኩሎም ቅዱሳንን ምስ ኩላትኩም ይኹን። እንኳዕ ድማ ናብ ዓመታዊ ክብረ በዓል ብፁዕ ወቅዱስ አቦና አቡነ ድምያኖስ ጻድቅ ከፋልየ ባሕር ብሰላም ብጥዕና አብፅሐኩም። ቅዱስ እግዚአብሔር አምላኽና ካብ ቅዱስ አቦና አቡነ ድምያኖስ ጻድቅ ከፋልየ ባሕር በረኸትን ረድኤትን አብዚሑ ንኩላትና ይዓድለና። ቅዱስ እግዚአብሔር አምላኽና ንኸምህረናን ምስጢርን ጥበቡን ንክገልፀልናን ናይ ባዕሉ ቅዱስ ፈቃዱ ይኹነልና። ልበ አምላክ ቅዱስ ዳዊት ኣብ መዝሙሩ መዝሙር 111 ካብ ቁፅሪ 6 ከምዚ ይብለና፣ ዝክረ ጻድቅ ለዓለም ይሄሉ መዘከርታ ጻድቅ ንዘለዓለም ይነብር። ልበ አምላክ ቅዱስ ዳዊት እዚ ሕያው ቃል ዝክነግረና ከሎ ናብቲ ሽዑ ግዜ ዋላ ዘገልግል እኳ እንተነበረ ኮይኑ ግና ናይ ትንቢት ቃል እዩ ነይሩ ማለት እዩ። እንቶም ሓድሽ ኪዳን ዝተለዓሉ ቅዱሳን አቦታትና ጻድቃን ብፍላይ ንኩሎም ዝውክል ንኩሎም ዝሓውስ ቃል እዩ። ስለዚ ልበ አምላክ ቅዱስ ዳዊት ካብ እግዚአብሔር ካብ ዝተቀበሎም ሃብታት ሓደ ሃፍተ ትንቢት እዩ። 7 ሃፍታት እዩ ተቀቢሉ፣ ሃፍተ ክህነት፣ ሃፍተ ንግስና፣ ከምኡ ድማ ሃፍተ ትንቢት፣ ሃፍተ መዊ ናይ አሸናፊነት ወይ ድማ ናይ ሳዕራይነት፣ ሃፍተ ናይ ምድሓን ናይ መድሓኒት ሃፍቲ ኣለዎ፣ ሃፍተ በገናና ሃፍተ መሰንቆ፣ እዞም 7 ሃፍትታት ተዋሂብዎ እዩ። ስለዚ ካብቶም 7 ሃፍታት ሓደ ሃፍተ ትንቢት እዩ። ብዚ ሃፍተ ትንቢት እዚ ገይሩ ድማ ናይ ጻድቅ መዘከርታ ንዘለዓለም ይነብር ወይ ይትሃወክ አይናወፅን እውን ይብለና ማለት እዩ። ስለዚ ቅዱሳን አቦታትና ዝኽሮም ንዘለዓለም እናተዘከሩ ዝነብሩ እዮም። ከምኡ ድማ ሎማዓንቲ ናይ ቅዱስ አቦና አቡነ ድምያኖስ ጻድቅ ከፋልየ ባሕር ዝኽረ በዓሎም ዓመታዊ ዝኽረ በዓሎም ዝኽበረሉ እዩ ማለት እዩ። ስለዚ ቅዱስ አቦና አቡነ ድምያኖስ ጻድቅ ሕፅር ብዝበለ እንታይ እዮም ገይሮም፣ እቲ ዝገበርዎ ከመይ እዩ፣ እቲ ቃል ኪዳኖም ከንታይ እዩ ዝብል ንምልከት። ብመጀመርያ ጻድቅ ክበሃል ከሎ ጸድቀ ካብ ዝብል ናይ ግእዝ ቃል ዝተወሰደ ኮይኑ ሓቀኛ ኮነ ብናይ እግዚአብሔር መንገዲ ተመላለሰ ዝብል ትርጉም ኣለዎ። ጻድቅ ማለት ንሓደ ነፀላ ስም ክኸውን ከሎ ወይ ድማ ንሓደ ሰብ ክውክል ከሎ እንትበዝሕ ተሎ ጻድቃን ይኸውን። እቶም ጻድቃን ዝበሃሉ ዘለዉ ናይ እግዚአብሔር ሰባት እዮም፣ ብእግዚአብሔር ደስ ዝብሎም ሰባት እዮም። ከምቲ ልበ አምላክ ዳዊት ኣብ መዝሙሩ 32 ተፈስሑ ጻድቃን ብእግዚአብሔር፣ ጻድቃን ብእግዚአብሔር ይሕጎሱ ደስ ይብሎም ይብለና። ምክንያቱ ንሳቶም ወለ ራትአን ይደልዎም ክብርን እቶም ሓቀኛታት ዝኾኑ እዚኣቶም ናይ እግዚአብሔር ሰባት ስለ ዝኾኑ ቅንዓት ስለ ዝኾኑ እግዚአብሔር ዝፈትዎም እግዚአብሔር መንገዲ ዝመላለሱ ስለ ዝኾኑ ንሳቶም እውን ክቡራት ክኾኑ እግዚአብሔር ቃል ኪዳን ስለ ዝሃቦም ንክኽበሩ እግዚአብሔር ስልጣን ስለ ዝሃቦም ይብለና። ቃል ኪዳን ስለ ዝሃቦም ቃል ኪዳን ስለ ዝኣተወሎም ይብለና ማለት እዩ። ስለዚ እቶም ካብቶም ጻድቃን አቦታትና ድማ ሓደ ዝኾኑ ብዚ ሎማዓንቲ ዕለት እዚ ዓመታዊ ዝኽረ በዓሎም ነኽብረሎም ቅዱስ አቦና አቡነ ድምያኖስ ጻድቅ ሓደ እዮም ማለት እዩ። ቅዱስ አቦና አቡነ ድምያኖስ ጻድቅ ትውልዶም ክንርኢ ከለና ካብ ነገደ እግዚእ ዝበሃሉ አቦኦም ናይ ነገደ ሌውን ከምኡ ድማ ሶስና እትበሃል ኣዶ ዘላቶም ካብ ነገደ ይሁዳ ዝውለዱ አቦ እዮም። ቅዱስ አቦና አቡነ ድምያኖስ ካብ ቤተ መንግስትን ካብ ቤተ ክህነትን ዓሌት ዝተወለዱ አቦ እዮም። እዞም አቦና አቡነ ድምያኖስ ጻድቅ ናይ መጀመርያ ስሞም
ወይ ድማ ወለዶም ዘውፅሎም ስም መሃሪ እግዚእ ዝብል ነይሩ ኣብቲ መጽሓፈ ገድሎም ከም እንረኽቦ ማለት እዩ። መሃሪ እግዚእ ማለት እግዚኣብሔር ኣምላኽ መሓሪ እዩ ይቕረ በሃሊ እዩ ማለት እዩ። እዞም ቅዱስ ኣቦና መዓዝ ዳ እዮም ድምያኖስ ተባሂሎም ተፀዊዖም ክንብል ከለና ድማ እቲ ዕብየቶም ከም ዘሎ ኮይኑ ናይ እግዚኣብሔር ቃል እናተምሃሩ ብሉይን ሓድሽን ኪዳን እናተምሃሩ እናጽንዑ ብፍላይ ኣብ ኣኽሱም ገበዝ ኮይኖም ብዙሕ ዘገልገሉ ኣቦ ከም ዝነበሩ ይነግረና እቲ መጽሓፈ ገድሎም ማለት እዩ። እዞም ቅዱስ ኣቦና ኣቡነ ድምያኖስ ጻድቕ ብፍላይ ቤተ ቀጢን ወይ ድማ ቤተ መዛግብት ናይ ጸሓፍነት ኣብ ኣኽሱም ብፍላይ ጸሓፊ ናይ ጳጳስን ናይ ንጉስን ጸሓፊ ነይሮም ይብለና ማለት እዩ። ኣኽሱም ገበዛ ኣክሱም ብፍላይ ብዙሕ ኣገልጊሎም እዮምና እዞም ቅዱስ ኣቦና ድምያኖስ ተባሃሉ መዓዘይ እንተይልና ግን ናይ ምንኩስና ህይወቶም እዩ። ድምያኖስ ዝብል ካብ ቅዱስ ኣቦና ኣቡነ ኣብሳዲ ምንኩስና ቅበሉ ከለዉ ኣቡነ ኣብሳዲ ድምያኖስ ዝብል ስም ሂቦምዎም ይብለና ማለት እዩ። ስለዚ ድምያኖስ ማለት ክሪኦ ከለና ኣብቲ መጽሓፈ ገድሊ ከም ተጻሓፈ ብርሃነ ፀሓይ ድምያኖስ ብሂል ብርሃነ ፀሓይ ገብርሄር ማለት ይብለና። ወንጌለ ማቴዎስ ተጻሓፈ ማለት እዩ። ገብርሄር ማለት ሕያዋይ ኣገልጋሊ ናይ እግዚኣብሔር ሰብ ማለት እዩና እዞም ኣቦ እውን ናይ እግዚኣብሔር ሰብ ቅኑዕ ሰብ ከም ዝነበሩ እቲ መጽሓፈ ገድሎም ይነግረና እዩ ማለት እዩ። ከምኡ ድማ ብርሃነ ፀሓይ ተባሂሎም እዮም። ብርሃነ ፀሓይ ማለት እንሆ ቃል እግዚአብሔር ናይ ክርስቶስ ወንጌል ካብ ኣጽናፈ ዓለም ክሳብ ኣጽናፈ ዓለም ዘምሃሩ ከምቶም ማቴዎስ ወንጌል ምዕራፍ 28 ካብ ቁጥሪ 19 ሁርዎ መሃሩ ውስተ ኩሉ ኣጽናፈ ዓለም ኢሉና ሐዋርያት ዝኣዘዞም ከይድኩም ናብ ዓለም ኩሉ ወንጌል ኣምህሩ ኣስተምህርዎም ደቂ ሰባት ኩሎም ነቶም ዝኣመኑ ድማ ንኣእሚንኩም ብኣብ ብወልድ መንፈስ ቅዱስም እናጠመቅኩም ደቀ መዛሙርቲ ይግበርዎም ኣነ ድማ እስካብ ዓለም ፍጻሜ ምሳኹም እየ ዝበሎም ከምኡ ድማ እዚ ነቶም ብድሕሪኡ ዝመፁ ብድሕሪ ሐዋርያት ዝመፁ ቅዱሳን ኣቦታትና ዝውክል ቃል ስለ ዝኾነ ቅዱስ ኣቦና ኣቡነ ድምያኖስ እውን ናይ ክርስቶስ ወንጌል ናብ ኩሎም ደቂ ሰባት እናስፋሕፍሑ ብፍላይ ኣብ ብሔረ ኣጋዚ ብትናይ ሽዑ ግዜ ሎሚ ሃገርና ኢትዮጵያ ብሽዑ ግዜ ሃገረ ኣጋዚ ተባሂላ ጽዋዕ ከም ዝነበረት ኣብቲ መጽሓፈ ገድሎም ንረኽቦ። ሃገረ ኣጋዚ ማለት ናይ ነጻነት ሃገር ዝብል ትርጉም ዘለዎ እዩ። ስለዚ እዞም ቅዱስ ኣቦና ኣቡነ ድምያኖስ ብፍላይ ናብ ሰሜን ናብ ደቡብን ናብ ምዕራብ ናብ ምብራቅ ናብ ኩሉ እናተዘዋወሩ ቃለ ክርስቶስ ቃለ ወንጌል የምህሩ ከም ዝነበሩ መጽሓፈ ገድሎም ይነግረና ማለት እዩ። እዚ ጥራሕ ኣይኮነን እዞም ቅዱስ ኣቦና ካብ ሃገርና ወፃኢ ወይ ድማ ካብዚ ዓዲ እዚ ወፃኢ እውን ከይዶም ናብ ሃገረ ግብፂ ከይዶም ብፍላይ ኣብ ገዳመ ኣስቄጥስ ዝበሃል ናይቶም ቀደምቲ መነኮሳት ጀመርቲ ካብ እንጦንስ ጀሚሩ ጳቁሚስ ኩሎም መቃርስ ዝነበሩ ኣቦታት ናታቶም ናይቶም ርእሰ መነኮሳት ኢና ንጽውዖም ማለት እዩ። ናታቶም ስርዓት ከመይ ከም ዝነበረ ኩሉ ኣጽኒዖም ጽሒፎም ዝመፁ ኣቦ ምዃኖም ይነግረና ማለት እዩ። ከምኡ ድማ ብፍላይ እዞም ቅዱስ ኣቦ ኣብኡ ጥራሕ ኣይብቁዕን ናብ ኢየሩሳሌም እውን ከም ዝኸዱ ይነግረና ማለት እዩ። ናብ ኢየሩሳሌም ከይዶም ግን እዞም ቅዱስ ኣቦ ስኹ ኢሎም ኣይተመለሱን። ናይ እግዚኣብሔር ሰብ ስለ ዝነበሩ ገብርሄር ስለ ዝነበሩ ሕያዋይ ኣገልጋሊ ስለ ዝነበሩ ብርሃነ ፀሓይ ኣብ ገጾም ፀሓይ ከም ፀሓይ ዘብርሁ ኣቦ ስለ ዝነበሩ ቅዱስ ኣውሳብዮስ ዝበሃሉ ናይ ኣብ ትሽዑ ግዜ ኢየሩሳሌም ጳጳስ ዝነበሩ ኣቦ ንኣቦና ኣቡነ ድምያኖስ ጵጵስና ሂቦም ናብዛ ዓዶም ክምለሱ ከም ዝገበርዎም ኣብ መጽሓፈ ገድሎም ይነግረና ማለት እዩ። ስለዚ እዞም ቅዱስ ኣቦ ብዙሕ ዝሰርሑ ኣቦ እዮም፣ ብዙሕ ዝገበሩ ኣቦ እዮም፣ ብዙሕ ትርፋት ዘፍረዩ ኣቦ እዮም፣ ከምኡ ድማ ናይ ሃገርና ጳጳስ እውን ዝነበሩ ኣቦ እዮም ማለት እዩ። ስለዚ ብዝሎማዓንቲ ዕለት ዝኽረ በዓሎም ዓመታዊ ዝኽረ በዓሎም በዓል ዕረፍቶም ነኽብረሎም ኣቦ እዮም። መጽሓፈ ገድሎም ከም ዝነግረና ኣብ ቤተ ሃይላት ወይ ድማ ደብረ ሃይላት ዝተባሃለ ቦታ ሎሚ ኣብ ዞባ ኣኽሱም ወረዳ ኣሕፈሮም ዝተባሃለ ፍሉይ ቦታ ድማ ዛላ ዝበሃል ወይ ድማ ስምዕጨ ዛላ ብምባል እውን ይፅዋዕ እዩ። ዝርከብ ኣብ እግሪ እምባ ዝርከብ ቦታ እዩ። ኣብ እግሪ እምባ ዝርከብ ቦታ ዝተቐደሰ ቦታ እዩ። ቅዱስ ኣቦና ኣቡነ ድምያኖስ ዝባረኽዎ ባዕሎም ዝመስረትዎ ባዕሎም ዘስፋሕፍሕዎ ቦታ ምዃኑ ባዕሎም ዝቐደስዎ ቦታ ምዃኑ መጽሓፈ ገድሎም ይነግረና ማለት እዩ። ብፍላይ ቤተ ሃይላት ዝብል ብተደጋጋሚ ኣብ መጽሓፈ ገድሎም ተጻሒፉ ንረኽቦ ማለት እዩ። ቤተ ሃይላት ማለት ሙራደ በረከት ወሳሂል ይብለና ማለት እዩ። ሙራደ በረከት ወሳሂል ማለት ድማ ናይ በረከትን ናይ ምሕረትን ዝወርደላ ቦታ ናይ መድሓኒት ቦታ ማለት እዩ። ብፍላይ ቤተ ሳይዳ እውን ይብላ እዩ። ቤተ ሳይዳ ድማ ናይ መድሓኒት ቦታ ማለት ስለ ዝኾነ ማለት ስለዚ እዞም ቅዱስ ኣቦ እዚኦም ብዙሕ ተኣምራት ይገብሩ ነይሮም። ዝሓመሙ ሰባት የድሕኑ ነይሮም። ዓወሩ ሰባት ኣዒንቶም የብርህሎም ነይሮም። ልክዕ ከምቲ ኣብ ማቴዎስ ወንጌል ምዕራፍ 10 ተጻሒፉ ዘሎ ንሐዋርያት ስልጣን ክህቦም ተሎ ቅዱስ እግዚኣብሔር ኣምላኽ ኸይዱ እሞ ዝሓመመ ኣድሕኑ ዝሞተ እውን ኣተስኡ ናበለ ስልጣን ዝሃቦም ልክዕ ከምኡ ድማ ቅዱስ ኣቦና ኣቡነ ድምያኖስ እውን እዚ ኩለይ እዚ ይገብሩ ነይሮም ማለት እዩ። ናብቲ ቃል ኪዳኖም ክንምለስ ከለና ብፁዕ ኣቦና ኣቡነ ድምያኖስ ጻድቕ
ካብ እግዚኣብሔር ኣምላኽና ቃል ኪዳን ዝተቐበሉ ኣቦ እዮም። ቃል ኪዳን ክቕበሉ ከለዉ ድማ ኣብ ዕረፍቶም ግዜ ቅዱስ ኣቦና ኣቡነ ድምያኖስ እቲ ደብረ ሃይላት ወይ ድማ ቤተ ሃይላት ተባሂሉ ዝፅዋዕ ሎሚ ብፍላይ ቤተ ሃይላት ዝብል ቃል ሰባት ካብ ቃል ናብ ቃል ክቕይሩ ከለዉ ካብ ግዜ ናብ ግዜ ሎሚ ቤተ ሃይላት ዝብል ነበረ መፅሓፉ በታ ሃይላ ተባሂሉ እውን ይፅዋዕ እዩ። ብፍላይ እቲ ገዳም ማለት እዩ በታ ሃይላ እቲ ከባቢ በታ ሃይላ ተባሂሉ ይፍለጥ እዩ። በታ ሃይላ ማለት ግን በቱ መፅሓፍ ዝነገረና ቤተ ሃይላት ዝብል ምዃኑ እዩ። ቤተ ሃይላት ማለት ልክዕ ከምቲ ቀደም ዝበልክዎ ሙራደ በረከት ወሳሂድ ወይ ድማ ምሕረትን በረኸትን ዝወርደላ ቦታ ማለት እዩ። እቲ ቤተ ክርስቲያን ከይድና ክንሪኦ ከለና ብጣዕሚ ዝገርም እዩ። እቲ ፀበሎም ንዓርሱ ንደቂ ሰባት ሂወት ዝኾነ ንደቂ ሰባት መድሓኒት ዝኾነ እዩ። ብፍፁም እቲ ፀበሉ ዘይነፅፍ ኩሉ ግዜ ምስ ፈሰሰ እዩ። እቲ ሓመዶም ንዓርሱ እቲ ሓመድ ናይቲ ቤተ ክርስቲያን ንዓርሱ እቲ እምነት ኢልና ንሕዞ ሎሚ ንደቂ ሰባት ሂወት ዝኾነ ኣብ ዓንገትና ወይ ድማ ኣብ ክሳድና ኣሲርናዮ ንኸይድ መድሓኒት ዝኾነ እዩ። ናይቶም ቅዱስ ኣቦና ብሓቂ ተኣምራቶምን ዝገበርዎ ብሓቂ እቲ ናቶም ፀጋን ዘርዚርካ ዘይውዳእ እዩ። ስለዚ እቶም ቅዱስ ኣቦና ኣቡነ ድምያኖስ ፃድቕ ኣብ 70 ዓመቶም እቲ ገዳም ከም ዝመስረትዎ ኣብ መፅሓፉ ኣብቲ ገድሎም ተፃሒፉ ንረኽቦ ኢና። ብድሕሪ 40 ዓመት ወይ ድማ ኣብ 110 ዓመቶም ድማ ዕረፍቶም እነኽብረሉ ወይ ድማ ቅዱስ ኣቦና ኣቡነ ድምያኖስ ዝዓረፍሉ 110 ዓመት ምስ ገበሩ ምዃኑ ኣብቲ መፅሓፈ ገድሎም ተፃሒፍልና ንረኽቦ ማለት እዩ። ስለዚ ኣብቲ 110 ዓመት ምስ ገበሩ ካብ እግዚኣብሔር ኣምላኽና ድማ ካብ ጎይታናን መድሓኒትናን ኢየሱስ ክርስቶስ ብቐጥታ ቃል ኪዳን ተቐቢሎም ይብለና። ጎይታናን መድሓኒትናን ኢየሱስ ክርስቶስ ኣዴና ቅድስቲ ድንግል ማርያም ኣኸቲሉ መፂኡ ከምኡ ድማ ቅዱሳን መላእኽቲ ቅዱሳን ጻድቃን መነኮሳት ሒዙ ናብኡ መፂኡ ቃል ኪዳን ከም ዝሃቦም ይነግረና ማለት እዩ። ካብቲ ዝሃቦም ቃል ኪዳን ድማ ዘፀውአ ስመከ ወለዘገብረ ተዝካርከ እምህር ለከ ወለዝሃነፀ መርጡልከ ኣነ ኣሃንፅ ለቱ ማሂደረ በሰማያት ዝብል እዩ። ስምካ ዝፀውዐ ዝኽረኻ ዝገበረ ኣነ ከድሕነ እየ ከምሕረ እየ ኢልዎ። ከምኡ ድማ ነቲ ቤትካ ዝሃነፀ ነቲ ቤተ ክርስቲያንካ ዝሃነፀ ኣነ ድማ ኣብ ሰማያት መሕደሪ ክሃንፀሉ እየ ኢልዎ። ልክዕ እዚ ነገር እዚ ሓድሽ ክኸውን ይኽእልና ኣና ምክንያቱ ኣብ ወንጌል ዮሃንስ ምዕራፍ 14 ጎይታና መድሓኒትና ኢየሱስ ክርስቶስ ነጊሩና እዩ። እይደንግፅክሙ ልብክሙ ልብኹምሲ ኣይደንግፅ ኣነ ይኸይድ ኣለኹ መሕደሪ ክሰርሐልኩም እየ ኢልና ማለት መሕደሪ ከዘጋጀወልኩም ከዳለወልኩም እየ ብድሕሪ ድማ ኣነ መፅአ ናባይ ክወስደኩም እየ ኢልናና። ስለዚ ከምኡ ክበሃል ከሎ ካሊእ ዝሰርሕ ማለት ኣይኮነን መንግስተ ሰማያት ማለት እዩ። ከብራህርሀልና ስለ ዝደለየ እዩ ንሕና ብእንርድኦ ክነግረና ስለ ዝደለየ እዩ። ስለዚ ቅዱስ ኣቦና ኣቡነ ድምያኖስ እቲ ቤተ ክርስቲያንካ ዝሃነፀ ኣነ እውን ናብ መንግስተይ ከእትዎ እየ ኢሉ ቃል ኪዳን ሂብዎ ማለት እዩ። ብድሕሪኡ ድማ እግዚኣብሔር ኣምላኽና ጎይታና መድሓኒትና ኢየሱስ ክርስቶስ ንቅዱስ ኣቦና ኣቡነ ድምያኖስ ጻድቕ ከፋልየ ባሕር ኣብቲ ናይ ቃል ኪዳኖም ግዜ 3 ኣኽሊላት ሂብዎም ኢለና ማለት እዩ። እዘን 3 ኣኽሊላት ድማ ዘን ስዕባየን እቲ ሓንቲ በእንተ ድንግልናሁ ወይ ድማ ስለ ድንግልናሁ ቅዱስ ኣቦና ኣቡነ ድምያኖስ ድንግል እዮም። ምክንያቱ ምንም ናብ ሓዳር ዝበሃል ነገር ዘይከዱ ምንኩስና ዓለም ይሕሸኒ ብማል ዝመነኑ ኣቦ እዮም። እታ ካልአይቲ ድማ በእንተ መንነቱ ወይ ድማ ስለ ናይ ምንኩስንኦም ቅዱስ ኣቦና ኣቡነ ድምያኖስ መነኮስ እዮም። ጳጳስ ዝነበሩ ኣቦ እዮም። ቅዱስ ኣቦ ከፋልየ ባሕር ኢልና ንፅውዖ ኣቦ እዮም ማለት እዩ። ስለዚ እቲ ካልአይቲ ድማ በእንተ መንነቱ ወይ ድማ ስለ ናይ ምንኩስንኦም ማለት እዩ ምንኩስና ሂወቶም። እታ ሳልሰይቲ ድማ ስለ ስብከተ ወንጌለ ጸጋሁ ለክርስቶስ ይብለና። ናይ ክርስቶስ ወንጌል ዝሰበኹ ናብ ኩሉ ኣጽናፈ ዓለም ካብ ኢትዮጵያ ካብ ሃገርና ወፃእቲ የቐረየ ናብ ግብፂ ዝኸዱ ናብ ካሊእ ናብ መላእ ዓለም ዝኸዱ ኣቦ እዮም። ስለዚ ኣብዚ ዓዲ እዚ ድማ ኣብዚ ኩለይ ካብ ምብራቕ ናብ ምዕራብ ካብ ሰሜን ናብ ደቡብ ኩሉ እናተዘዋወሩ ወንጌለ ክርስቶስ ወንጌለ ጸጋሁ ለክርስቶስ ዝምሃሩ ኣቦ ስለ ዝነበሩ እዘን 3 ኣኽሊላት ካብ ጎይታናን መድሓኒትናን ኢየሱስ ክርስቶስ ዝተቐበሉ ኣቦ እዮም። ከምኡ ድማ ብፍላይ እዚ ጥራሕ ኣይኮነን ካብ ሰማያት ፅዋዕ ዝወረደሎም ከምኡ ድማ ፅዋዕ ዝተቐበሉ መስቀል እውን ዝተቐበሉ ኣቦ ስለ ዝነበሩ ቅዱስ ዝኾኑ ኣቦ ብፍላይ እቲ ገዳም እውን ብዓለም ዝመስረትዎ ምዃኖም ኣብቲ መፅሓፈ ገድሎም ተፃሒፉ ንረኽቦ። ከምኡ ድማ ዓበይቲ ወለዲ ዝዛረብዎ ትክክለኛ ዝኾነ ኣማናዊ ዝኾነ ዘረባ እውን ኣሎ። እዚ ድማ እንታይ እዩ እቲ ገዳም ንሱ ብዓለም ዝመስረትዎ ምዃኖም መፅሓፈ ገድሎም እኳ ክነግረና ከሎ ዓበይቲ ወለዲ ግን ንሶም ዝተኸልዎ ኣዋሊዕ ሎሚ ኣብቲ ገዳም ንሱ ከይድና ክንሪኦ ከለና ዓበይቲ ኣዋሊዕ ኣለዉ ወይ ድማ ኣውሊዕ ወይ ድማ ዓበይቲ ኣእዋም ኣለዉ። ምክንያቱ እቲ ገዳሞም ብስምዕዛ ዝተኸበበ ብኣዋሊዕ ዝተኸበበ እዩ። ምክንያቱ ኣብ ውሽጢ እቲ ቤተ ክርስቲያኖም ኣብ ውሽጢ እዩ። እቲ ቤተ ክርስቲያኖም ዙርይኡ ብምልኡ ብኣግራባት ብእፅዋት ዝተኸበበ እዩ።
ስለዚ እቲ ዓበይቲ ኣዋልዕ ድማ ቅዱስ ኣቦና ኣቡነ ድማያኖስ ባዕሎም ገዳሞም ክምስርትዎ ከለዉ ባዕሎም ዝተኸልዎ ኣዋሊዕ ከም ዘሎ ኣቦታትና ይናገሩ ማለት እዩ። ብጣዕሚ ዕድመ ዝወሰዱ ክስካብ 600 ዓመት ዝኣክል ዕድመ ገይሮም እዮም ኣቦና ኣቡነ ድማያኖስ። ስለዚ ክንድኡ ዝኣክል ዕድመ ዝገበሩ ከም ዝኾኑ እቶም ኣቦታትና እውን ይናገሩ እዮም። ምክንያቱ ብጣዕሚ ገዘፍቲ ዓበይቲ ኣዋሊዕ ኣብቲ ቤተ ክርስቲያን ኣለዎ እዮም ንምስክርነት ማለት ኢና። ቅዱስ ኣቦና ኣቡነ ድማያኖስ በዓል ብዙሕ ቃል ኪዳን በዓል ብዙሕ ምግባር ትሩፋት ኣቦ ብፁዕ ኣቦና እዮም። ብዝሎማዓንቲ ዕለት እዚ ድማ ዕለት 17 ታሕሳስ ኩሉ ግዜ ዓመታዊ ዝኽረ በዓሎም ቅድስት ቤተ ክርስቲያን ተኽብረሎ ማለት እዩ። ብፍላይ ድማ እቲ መቃብሮም ዝርከበሉ ኣብ ቤተ ሃይላት ወይ ድማ ደብረ ሃይላት ዝበሃል ኣብ ወረዳ ኣሕፈሮም ፍሉይ ቦታኣ ድማ ስምዒ ጨዛላ ዝተባሃለ ኣብ እግሪ እምባ ዝርከብ ቦታ ስለ ዝኾነ ኣብኡ ትማሊ ካብ ዋዜማ ጀሚሩ እስካብ ሎማዓንቲ ሙሉእ መዓልቱ ማለት እዩ እስካብ ቅዳሴ ሰዓት 9 ዘሎ ናይ ቅዱስ ኣቦና ኣቡነ ድማያኖስ ጻድቕ ኩሉ ምግባር ትሩፋቶምን እናተዘረበ እናተሰበኸ ንምእመናን እናተነገረሉ ዝውዕል ወይ ድማ ዝወዓለ መዓልቲ ክቡር ዕለት እዩ ማለት እዩ። እግዚኣብሔር ኣምላኽና ካብ ቅዱስ ኣቦና ኣቡነ ድማያኖስ ጻድቕ ከፋይለ ባሕር በረኸትን ረድኤትን ኩላትና ህዝበ ክርስቲያን ኣብዚሑ ይዓድለና። ቅዱስ እግዚኣብሔር ኣምላኽና ከምዚ ንዓመታ ድማ ናብ በዓለ ዝኽሮም በዓለ ዕረፍቶም ናይ ቅዱስ ኣቦና ኣቡነ ድማያኖስ ጻድቕ ከፋልየ ባሕር ንኽነኽብር ቅዱስ እግዚኣብሔር ኣምላኽና ብምሕረትን ብረድኤትን ሓልዩ ብሰላም የብፅሐና። ቅዱስ እግዚኣብሔር ኣምላኽና ኣብ መከራ ኣብ ሓዘን ኣብ ስቃይን ዘለዎ ወገናትና ኩሎም ጸጋ በረኸቱ ኣብዚሑ ንኩሎም ይዓድለልና። ቅዱስ እግዚኣብሔር ኣምላኽና ስለ ዝምሃረናን ዝገሰጸናን ኩሉ ክብርን ምስጋናን ንስሙ ይኹነልና። ወስብሐት ለእግዚአብሔር ወለወላዲቱ ድንግል ማርያም ወለመስቀሉ ክቡር አሜን።